أضفيت على الحسن العبقى، فالورد تضوع واعتنقا. حسن يا رب السلام عليكم ورحمة الله وبركاته. السادس بعد المئة، 106 ንጅምር ኣለና። الكلمات الجديدة፣ እቲአን ሓደሽቲ ቃላት ዝወሰድናዮ ካብቲ ደርስ ዝሓለፈ። تتكون ኢልና ይምስረት። بنت ጓል፣ والد ኣቦ፣ العلوم ሳይንስ፣ يعني جمع ናይ ሳይንስ፣ علم علوم፣ أخ ሓዊ፣ أخت ሓፍቲ፣ يعمل ይሰርሕ፣ مهندس ኢንጂነር፣ أم القرى ሽም ናይ ሓደ ካልእ ዓይነት ሽም ናይ መካ፣ أم القرى። أم ማለት ኣደ፣ ኣደ ናይ ከተማታት ወይ ኣደ ናይ قرى፣ أم القرى። معلمة፣ معلمة ብከስራ እንተኾይኑ معلمة ጓል ኣንስተይቲ መምህር፣ معلمة እንተኾይና ምህርቲ፣ معلمة። مدرسة ትምህርቲ፣ ቤት ትምህርቲ። الملك ንጉስ። الابتدائية ኤለመንተሪ ወይ ካብ ቀዳማይ ክሳብ ሻድሻይ الابتدائية ትምህርቲ ማለት እዩ። تذهب ትኸይድ፣ ብታእ እንተ ደኣ يذهب ኮይኑ ይኸይድ ማለት እዩ። تذهب ኩሉ ሻዕ ታእ ናይ ጓል ኣንስተይቲ ምልክት እዩ። تذهب። الكتابة ጽሕፈት። روضة الأطفال ወይ روضة ኪንደርጋርደን። الأطفال ቆልዑት። الجغرافيا ጂኦግራፊ። الإسلامي እስላማዊ። إسلام እንተኾይኑ እስላም ማለት እዩ። ياء እንተወሲኽና ياء النسبة الإسلامي እስላማዊ። الحساب ሕሳብ ማለት እዩ። ማት። مسلم እስላማይ። العلم ዕልሚ። يحفظ የጽንዕ ወይ يحفظ ወይ ድማ ሜሞራይዝ ይገብር፣ يحفظ። فريضة ፈርድ፣ فريضة طلب العلم فريضة ኢልና። فريضة ማለት ፈርድ፣ فريضة ግድነት። طالب ተማሃራይ፣ طالب። طلب፣ طلب፣ طلب እንተኾይኑ ምድላይ ወይ ንዕኡ ምድላይ። طلب እንታይ ኢልና? እቲ ሓዲስ ናይ ረሱል እንታይ ነይሩ? طلب العلم ዕልሚ ምድላይ፣ طلب العلم፣ طلب العلم فريضة على كل مسلم ኢልና። ሰለስተ ሓዲስ ካብ ሰለስተ። ቀዳማይቲ ከሊማ طلب العلم፣ ካልኣይቲ فريضة፣ ሳልሰይቲ على ወሲኽና على كل مسلم። يعني ዕልሚ ምድላይ ግድነት እዩ ንዝኾነ እስላማይ። እስላማይ ክበሃል እንከሎ ጓልን ወድን ማለት እዩ። ዝኾነ ሙስሊም ክበሃል Muslim female or Muslim male ማለት እዩ። طلب العلم فريضة على كل مسلم። ኦኬ፣ طالب ኢልና طلب ምድላይ ማለት እዩ። الصف ክፍሊ፣ الصف። كذلك ከምኡ እውን፣ كذلك። تلميذ طالب وتلميذ ሓደ እዩ። طالب وتلميذ ተምሃራይ። المستوى ደረጃ፣ المستوى ደረጃ ማለት እዩ። ولد ንህለ ኣብዚ ሕጂ ولد ወዲ ማለት እዩ። ألف የለን ኣብዚ ولد። ኣብዚ ግን والد ኢልና፣ والد ኣቦ ማለት እዩ። እዚ ألف እንታይ ሽሙ እያ እቲ ዲፍረንስ ትገብር ዘላ። والد ኣቦ፣ ولد፣ ولد ወዲ። እዚአን ቃላት ሕጂ ካብቲ ናይ ዝሓለፈ ደርስ ዝወሰድናዮ ሕጂ ንቕጽል ኣለና። እዚ ንኹሉ ብሩህ እዩ እዚ ቃላት እዚ። ألف ሕጂ ألف وب። ኣብ ألف እንታይ ሂቡና ኣሎ? هاء። ናይ هاء ከመይ ጌራ ከም ትመጽእ ኣብ ቀዳማይ ቅርጺ ናይ هاء፣ ቀዳመይቲ حرف እንተኾይና هاء ኣብ ዝኾነ ዘረባ ብኸምዚ ኢና ንጽሕፋ። هاء እንህለት ኣብዚ هاء ኣብ ቀዳማይ ክትመጽእ እንኮላ ሼፕ ናታ ወይ እቲ ኣጸሓሕፋ ናይ هاء ከም ቀዳመይቲ حرف እንተመጽያ እንህለ هاء ኣብዚ هذا እዚ ማለት እዩ። هاء ምስ كسرة هي፣ هاء ምስ ضمة هو። ኣይተፈለየን። ብጀካ እቲ ضمة ን كسرة ን فتحة ን እንተዘይኮይኑ እቲ ቅርጺ ናይ هاء ቀዳመይቲ حرف ስለ ዝመጸት ከም ዘላ ቅያር ኣይረኣናን ኣብኣ። هاء፣ هاء፣ هاء ንህለ። ብቐሊሉ ከምዚ ንገብራ፣ ከምዚ ዶ፣ هذا፣ هاء፣ ከምዚኣ ጌርና ኣለና። ስር ኣቢልና ከምዚ፣ ሕራይ ብኸምዚ። ቀላል እያ። ዚሮ ትገብር፣ ድሕሪ ኣብቲ ልዕሊ ዚሮ ካልእ ንእሽተለይ ዚሮ هي። هي። ሕጂ እንታይ ዝነግረና ዘሎ እዚ ኤክሰርሳይስ፣ እቲ እንታይ ሽሙ ኣይተቐየረን። ኣይተቐየረን ከም ዘሎ። እቲ ቅርፂ ናይ ሃእ ኣብ መጀመርያ እንተ ደኣ መፅያ፣ እቲ ከስራ፣ እቲ ፈትሓ፣ እቲ ደማ እዩ ዝቕየር እምበር፣ እቲ ቅርፂ ናይ ሃእ ዘ ሴም እዩ። ሃእ፣ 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 ሂ፣ ሃ። هذا፣ هي፣ هو። ሕጂ ካልኣይ ድማ ክነግረና እዩ። እዚ ቀዳማይ ትሕቲ ናይ ኤ ኢሉ፣ ኣሌፍ፣ ኤ፣ ቢ ኢሉ። ኣብ ትሕቲ ናይ ኤ፣ ኣብ ትሕቲ ኣሌፍ፣ ሃእ ቅርፃ ከመይ ከም ምዃኑ ኣብ መጀመርያ ነጊሩና። ኣብ ቤ ኸ፣ ኣብ ባእ እንታይ ኣሎ? ኣብ ባእ ሃእ ኣብ ቀዳማይ ነጊሩና ነይሩ ከምዚ ትመፅእ። ኣብ ማእኸል እንተ መፅያ ግን ከምዚኣ እቲ ሼፕ ናታ ወይ እቲ ቅርፂ ናይ ሃእ። ኣብ መጨረሻ እንተ መፅያ ድማ ኣብ መጨረሽታ ምስ ገለ ተኣሲራ እንተ ደኣ ኮይና፣ ምስ ገለ ሓርፍ ለጊባ እንተ ኮይና ከምዚ ትመፅእ። ንበይና እንተ ደኣ ኣብ መጨረሽታ መፅያ ግን ከምዚኣ ትመፅእ። ኣርባዕተ ቅርፂ ኣለዋ ሃእ ኣብዚ ሕጂ። እንሀለ እዚኣ ሃእ ቅድሚ ሕጂ ወሲድና ነርና ኣብቲ ዝሓለፈ። እዚ ሃዛ፣ ሃዛ ከም ዘላ ኣምፂዋ ሃእ፣ ሃዛ ኣብ መጀመርያ ስለ ዝመፀት። ኣብዚ ኸ ሃእ ኣብ ማእኸል ስለ ዝመፀት፣ ኣብዚ ዛ ኣሎ ሓርፍ፣ ኣብዚ ድማ ራ ኣሎ። ኣብ ማእኸል ክልተ ሓርፍ ስለ ዝመፀት ብከምዚ ንኣስራ። ከምዚ ቀሊል እዩ። በስ ከምዚ ጌርና፣ እንሀለ ሃእ ኣብ ማእኸል። ኣብ መጨረሽታ እንተ መፅያ ምስ ካልእ ሓርፍ ለጊባ እንተ ደኣ መፅያ ከምዚ ንኣስራ። ወጅህ፣ ከምዚ ሕጂ ኣላህ ክንብል ከምዚኣ ትፀሓፍ ኣብ መጨረሽታ። ወጅህ። ንበይና እንተ መፅያ ኸ? ንበይና መዓስ እያ ትመፅእ? እንተ ደኣ ድሕሪ ዘይ፣ ራ፣ እቲአን ሽዱሽተ ሕሩፍ ድሕሪአን እንተ ደኣ መፅያ ኣብ መጨረሽታ ዘረባ ንበይና ትወርድ ከምዚ هذه። ሕጂ ሕጂ እዚኣ هذه ከምዚ ገይረ هذه እንተ ደኣ هذه፣ هذه ዛል ስለ ዝኾነት እዚኣ ሃእ ናይ ግድን ንበይና ክትመፅእ ኣለዋ። ቢኮዝ ከምዚ ገይረ ክኣስራ ኣይኮንኩን። ከምዚ እንተ ደኣ ኣሲረያ እዛ ኣይኮነትን፣ ኑን እያ ትኸውን ዘላ። ሕጂ ናታ ሕጊ እዚአን ሽዱሽተ ሕሩፍ ራ፣ ዘይ፣ ራ፣ ዳል፣ ዛል፣ ኣልፍ፣ ዋው። እዚአን ሽዱሽተ ሕሩፍ ናይ ግድን እንተ ደኣ ኣብ መጨረሽታ መፅያ ሃእ ንበይና ክትመፅእ እያ። ኮኔክት ኣይትኸውንን እያ። ሕጂ ንበይና እንተ ደኣ ኮይና ብከምዚ ንፅሕፋ ኣብ መጨረሽታ። ኣብ መጨረሽታ መፅያ ግን ምስ ሓደ ዝኾነ ብጀካ እዚአን ሽዱሽተ ሕሩፍ እንተ ደኣ መፅያ ናይ ግድን ከምዚ ገይረ ክኣስራ። ሕጂ ወጅህ እንሀለ ኣላህ ክፅሕፍ እንተ ደልየ ኸ ኣሌፍ፣ ላም፣ ላም፣ ዳሕራይ ሃእ ኣላ። ከመይ ገይረ ክፅሕፋ እየ? ንበይና ኣይፅሕፋን እየ ከምዚ። ናይ ግድን ከምዚ ክፅሕፋ እየ ኣላህ። ቢኮዝ እቲ ላም ካብዚአን ሽዱሽተ ሕሩፍ ኣይኮነን። ናይ ግድን ኣብዚ ኸ ሃእ ኣብ ማእኸል እንተ መፅያ ከምዚ እየ ዝገብራ ዘለኹ በስ። ካብዚ ሕጂ ዛ እንተሎ እንሀለ ዛ፣ ኣብዚ ኸ ራ፣ ዛህር። ሕጂ እቲ ቅርፂ ናይ ራ ኣርባዕተ ዓይነት ቅርፂ ኣሎ። መጀመርያ ከምዚ ዝፀሓፍ፣ ኣብ ማእኸል ከምዚ፣ ኣብ መጨረሽታ እንተ ደኣ ብጀካ እዚኦም ሽዱሽተ ሕሩፍ እንተ ደኣ ኮይና ብከምዚ ትፀሓፍ። ድሕሪ እዚኦም ሽዱሽተ ሕሩፍ እንተ መፅያ እሞ መጨረሽታ ንበይና ትወርድ። እዚ ሕጂ ሃእ ወሲድና ኣለና። ሃእ ኣብ መጀመርያ፣ ሃእ ኣብ መጀመርያ፣ ኣብ ማእኸል፣ ኣብ መጨረሽታ፣ ኣብ መጨረሽታ። ሕሩፍ ልሃእ። ሕጂ ንኺድ። እዚ ናይ ፅሕፈት ተድሪብ እዩ ዝወሰድናዮ። التدريبات። التدريب الأول፣ ቀዳማይ ተድሪብ ወይ ልምምድ ጀሚርና ሕጂ። እዚ ዝሓለፈ ደርስ እንተ ደኣ ንፈልጦ ኮይና ክንዝክር ኢና ሕጂ ኣብዚ ተድሪብ። يدرس بكر في الجامعة. اسم الولد سعيد. تذهب زينب إلى الروضة. اسم الطالب بكر. يتعلم سعيد في المدرسة. اسم البنت زينب. يحفظ بكر القرآن الكريم. اسم الأم خديجة. يتعلم بكر في المدرسة. اسم الابن محمد. يدرس بكر في الجامعة. اسم الجدة فاطمة. يدرس سعيد في الجامعة. اسم الولد سعيد. يعمل الوالد في الصباح. اسم الوالد علي. ሕጂ ምንባብ ክሓትት እየ ኣነ። ቀዳማይ ነገር መን የንብበለይ እዚ? እሙ ሓቢባ። نعم. أوكي. يدرس بكر في الجامعة. في الجا- في الجامعة. ኣይዋ። እንታይ ማለት እዩ? በክሩ ይመሃር ኣብ ጃምዓ። ኣይዋ፣ ኣብ ጃምዓ፣ ኣብ ዩኒቨርሲቲ ጃምዓ። ሕጂ يدرس እንታይ እዩ እዚ? ፍዕል ድዩ ወላ ፋዕል? يدرس ተግባር ድዩ ወላ ሽም ድዩ ወላ እንታይ እዩ يدرس? ንሕና ቅድሚ ሕጂ ዝክሩ እንተኮይንኩም ወሲድና ነርና እቲ ዘረባ ኣብ ሰለስተ ይምቀል ኢልና፣ ፍዕል፣ ፋዕል፣ ገለ ኢልና ነርና። ዝክሩ፣ ፍዕል፣ ፋዕል፣ ሓርፍ ኢልና። يدرس እንታይ እዩ? ይመሃር። ይመሃር። እንታይ እዩ ካብቲ ናይ ፓርት ናይ ናሕው? ሽም ድዩ እዚ ሕጂ ወላ ሓርፍ ወላ ፍዕል እዩ? يدرس። ፍዕል። ፍዕል፣ ይመሃር፣ ፍዕል እዩ። لأنه ኣክሽን ይገብር ኣሎ፣ يدرس። በክሩ መን እዩ እቲ ደርስ ዝገብር ዘሎ? በክሪ ድዩ ወላ ካልእ? በቲ ስራሕ እቲ ዝመሃር ዘሎ በክሪ እዩ፣ ምሽ? ዝኾነ ስራሕ ዝገብር ሰብ ፋዕል ንብሎ። በቲ ስራሕ ዝትስእ ናይ ትምህርቲ ይኹን ናይ ገለ ይኹን እቲ ኣክሽን ዝገብር ሰብ ኩሉ ሻዕ ፋዕል ይበሃል። ፋዕል ማለት ነቲ ነገር ገባሪ፣ ንትምህርቲ ዝገብር ዘሎ በክሪ እዩ። يدرس بكر። ሕጂ ፋዕል እንተኮይኑ ደማ ኣለዎ። يدرس ድማ ፍዕል ሙዳርዕ ስለ ዝኾነ يدرس بكر في حرف جر ስለ ዝኾነ ድሕሪኡ ዝመጽእ ድማ جامعة ክብል ኣለኒ። يدرس بكر في الجامعة. ማሻኣላህ። ኣብዚ ኸ? اسم الولد ኣይዋ። سعيد. سعيد። ኣይዋ። ሕጂ ኩሉ ሻዕ اسم والولد። እዚ እንታይ እዩ? ፍዕል ድዩ ወላ ሽም? اسم ሽም። اسم ሽም እዩ። الولد ከ እንታይ ዓይነት፣ እንታይ ሽም እዩ? ፍዕል ድዩ ወላ ፋዕል ድዩ ወላ ሓርፍ? ወላ ካብዚኦም ሰለስተ ኣነ ማልቲፕል ቾይስ ክበኪ። ኩሎም اسم፣ እዋ። ኩሎም اسم፣ ኣዮ፣ ኩሎም اسم፣ ማሻኣላህ። ሕጂ እንተ ደኣ ክልተ اسم መጺኡ፣ ቀዳማይ ደማ እንተሎ፣ እቲ ካልኣይ ናይ ግድን اسم الولد ክብል እንከለኹ እንታይ ማለት እዩ? እቲ ሽም ናይ መን? ናይቲ ወዲ። ናይቲ ወዲ። ሕጂ ኩሉ ሻዕ ኣብ ዓረብ እንታይ ኣሎ? እንተ ደኣ ክልተ ሽም መጺኡ፣ ጥቓን ጥቓን፣ ሓደ ንሓደ ምስ ሓደ ዝኣስር እንተ ደኣ ኮይኑ፣ ሕጂ اسم الولد ወይ ድማ ናቱ ገዛ ወይ ናቱ ሽም ወይ ናቱ ገለ፣ ሓደ ናብ ሓደ፣ ቢሎንጊንግ ናይ ሓደ ናብ ሓደ ዝጽጋዕ፣ ሕጂ اسم ናብ ወለድ ይጽጋዕ ዘሎ፣ ምሽ? اسم الولد። ኣይዋ። ኩሉ ሻዕ እቲ ቀዳማይ ሽም ደማ ኣለዎ፣ እቲ ካልኣይ ሽም ከስራ ኣለዎ። ክልተ ሽም እንተመጺኡ፣ እቲ ቀዳማይ ደማ፣ እቲ ካልኣይ ከስራ። اسم الولد ቢሎንግ፣ اسم الولد سعيد። سعيد። እንሀለ ሕጂ መን የንብበለይ እዚኣ ካልኣይቲ? እዚኣ تذهب زينب إلى الروضة. تذهب زينب إلى الروضة. ኦኬ፣ እንታይ ማለት እዩ? ዘይነብ ትመሃር ኣብ ረውዳ ድማ ኣዚለ ማለት እዩ። መውዓሊ ቆልዑት። ሕጂ تذهب ትኸይድ ማለት እዩ። ግን እንታይ ተረዲእና? ካብ تذهب ረውዳ ስለ ዝመጸት تذهب ትኸይድ ዘይኮነስ ትመሃር ማለት እዩ። تذهب ብኸምኡ ተረዲእናዮ። ከምኡ እዩ ድማ እቲ ሓቂ። تذهب زينب إلى الروضة ኣብኡ ትኸይድ ኣብ ኣዚለ ክንብል እንከለና ትመሃር ማለት እዩ። تذهب። ሕጂ ሳምታይምስ እቲ ፍዕል ወላ በቲ ብሩህ ሽም تذهب ትኸይድ ማለት እንከሎ ግን ካብቲ ማዕና ንርዳእ ትመሃር ማለት እዩ። تذهب زينب إلى الروضة. نعم. اسم طالب بكر. اسم ኣንብብያ እዚኣ ብምልእታ። اسم እያ፣ اسم طالب بكر. ስኩን የለን ኣብዚ። እንታይ ትብል ኣብዚ? اسم እያ፣ ጣልብ ሸዳ ስለ ዝኾነ اسم ክንብል ኣይንኽእልን ኢና። ኣብዚኣ ባእ እንታይ ኣሎ? እንታይ ፈትሓ ድዩ፣ ከስራ ድዩ፣ ስኩን ድዩ? اسم ኣይዋ፣ ከምዛ ሕጂ ዝገለጽካና፣ ከስራ ክትከውን ኣለዎ። ኣይዋ። اسم اسم الطالب اسم الطالب بكر። ኣይዋ፣ ከምዛ اسم الولد፣ اسم الطالب بكر። That's why ድማ ወላ ሓንቲ ዘይሃበክ እዚኣ። اسم اسم الطالب. እታ ድማ። أيوة. ክልተ ሽም እዩ፣ اسم الطالب بكر. ماشي. تفضل. ናይቲ ተመሃራይ ሽሙ በክሪ እዩ። أيوة. ተመሃራይ ሽሙ በክሪ። اسم الطالب بكر. اسم الولد سعيد ነይራ እዚኣ። اسم الطالب بكر. يتعلم. يتعلم سعيد في المدرسة. أيوة. ስዒድ ኣብ መድረሳ ይዕለም ወይ ይመሃር። ይመሃር፣ أيوة. اسم ال ስንስ ዶ? أيوة، ጽቡቕ ኣለኺ። اسم ال يتعلم، እወ። اسم ال يا ذات اسم ال እዚኣ ምን ሽሙ ተጋግዮም ኣለዉ። سعيد سكون، سكون እዎ። سعيد እዎ። كسرة ክትኸውን ነይርዎ። كسرة ክትኸውን ነይርዎ። ኣብዚኣ كسرة ክትኸውን ነይርዎ። سعيد። ከክንዲ እዚኣ። እዚኣ غلط። ከክንዲ እታ سكون እታ عين ምሽ? እዎ፣ የላን እዚኣ። سعيد. سعيد. እዎ። يتعلم سعيد. ሓደ ሓደ ጌጋታት ኣሎ ናይ ፕሪንት፣ ናይ መጥበዓ። يتعلم سعيد في المدرسة. ኣብዚ ኸ? اسم ال ኦኬ፣ እታ ሳልሰይቲ ኸ اسم البنت أيوة. زينب. زينب. اسم البنت. ሽም ናይ ናይቲ ኣጓል ሽም? ናይቲ ኣጓል ድማ ዘይነብ። ዘይነብ። ናይቲ ኣጓል ሽም ዘይነብ። ናይቲ ኣጓል ሽም ዘይነብ። ኦኬ። ኣብዚ ኸ? ኦኬ። خلاص كمل. تفضل. يحفظ. يحفظ بكر القرآن الكريم. يحفظ بكر القرآن الكريم. قرآن الكريم. الكريم. أيوة. بكر. بكر قرآن، يحفظ قرآن الكريم. أيوة، بكر يحفظ قرآن الكريم. أيوة. ተኻልኢቲ اسم الأم. أيوة. خديجة. خديجة. اسم الأم خديجة. خديجة. ኩሉ እንተስተባሂልና ኣብዚ ሕጂ اسم الولد، اسم الطالب، اسم البنت، اسم الأم. أيوة. ሽም ናይ ኣዲኡ ከዲጃ። ሽም ናይ ኣደ ከዲጃ። ሽም ናይ ኣደ ከዲጃ። يتعلم بكر في مدرسة. በክሪ ይመሃር ኣብ መድረሳ። في المدرسة. اسم ال اسم الابن محمد. أيوة. ሽም እቲ ወዲ፣ ሽም ናይቲ ወዲ መሓመድ። መሓመድ። ናይቲ ወዲ። ኦኬ። يدرس بكر في الجامعة. በክሩ ይመሃር ኣብ ጃሚዓ። ጃሚዓ። ዩኒቨርሲቲ። اسم الجدة فاطمة. فاطمة. اسم الجدة فاطمة. أيوة. اسم الجدة فاطمة. ሽም ናይ ጀደቲ ፋጥማ። ሽም ናይ يدرس سعيد في الجامعة. ደጊምዋ እዩ። سعيد. بس سعيد ኣለ። يدرس سعيد في الجامعة. أيوة. ስዒድ ይመሃር ኣብ ጃምዓ። اسم الوالد. اسم الولد. أيوة. اسم الولد سعيد. سعيد. ሽም ናይ ወዱ ሰዒድ። يعمل الوالد في الصباح. في الصباح. في الصباح. أيوة. ባላ፣ ኣሊፍ ኣላ። في الصباح. أيوة. እቲ ኣቦ ይኸይድ ንስራሕ ንግሆ። ንግሆ። يعمل الوالد في الصباح. يعمل الوالد في الصباح. اسم الوالد علي. ሽም ናይ ኣቦ ዓሊ። ዓሊ። ማሻኣላህ። ሕጂ ቅድሚ ካልእ ምእታውና እንታይ ነስተባህል ኣለና? ኣብዚ ኩሉ ትሕቲ ናይ ሽም፣ اسم الولد، اسم الطالب، اسم البنت، اسم الأم، اسم الابن، اسم الجدة، اسم الولد، اسم الوالد، اسم والد። ክልተ ሽም ቀዳማይ ምስ ካልኣይ ዝራኸብ ብሓደ ዝለግብ اسم ናይ ገለ ገለ። ኣይዋ፣ ኣብዚ ድማ ኩሉ እንተስተባሂልና ብፍዕል ጀሚርዎ። يدرس، تذهب، يتعلم، يحفظ، يتعلم، يدرس، يدرس، يعمل ኢሉ ኣምፂኡ ኣሎ። ድሕሪኡ እንተ ደኣ ድሕሪ ፍዕል ፋዕል ኣምፂኡ፣ እዚ ግን ካልእ። ሕጂ ጥራይ ምንባብ ጥራይ ዘይኮነስ ከነስተባህል ኣለና። እንታይ ካብ ምንታይ ቃላት ይምስረት ኣሎ እቲ ሰንተንስ ወይ እቲ ስነ ሓሳብ። ተድሪብ ሳኒ ከም ዝበልናዮ ዳድ፣ ሓርፍ ናይ ዳድ፣ ዳድ ኣብ መጨረሻ ክመጽእ እንከሎ እዚ እቲ ቅርጺ ናቱ ዳድ ከም ዘሎ። ኣብ መጀመርያ እንተኾይኑ ግን ከምዚ ክመጽእ ኣብ መጀመርያ እንተኾይኑ ዳድ መጺኡ። ዳድ እዚ ናይ ኣኽር፣ ናይ መጨረሽታ ቅርጺ ናቱ እዩ። ጣእ ኣይትቕየርን እያ፣ መንጎ ኮይና ዋላ መጨረሽታ ገለ ከም ዘላ። ዛእ ድማ ከምኡ። ንህለ ዳድ ከምዚ እንተገይረያ ዳድ እዩ። እንታይ እየ ዝገብር ዘለኹ? ከምዚ ነይራ። ኦኬ፣ ሕጂ እንታይ እየ ገይረ እዚ? ዳድ ከምዚ መጽያ ነይራ፣ ከምዚ ሂብኒ ነይሩ ዳድ ኣብ መጨረሽታ። ሕጂ እንታይ እየ ገይረ? እዚ ከርቭ እዚ ከምዚ ኢሉ ዝነበረ እዚ፣ ነዚ ደምሲሰዮ። ነዚ ደምሲሰዮ፣ ትኽ ኣቢለዮ፣ ከምዚ ገይረያ ኣለኹ። ዳድ፣ ኸላስ። ዳድ። ከምኣ ድማ ሳድ። ሕጂ እንተ ደኣ እዚኣ ኣብ መጀመርያ መጽያ፣ ኣብ ማእከል እንተ መጽያ ኸ? ከምዚኣ ገይረ፣ ከምዚኣ ክገብር እየ። ዳድ። በዚ ሓርፍ ኣሎ፣ ዝኾነ ሓርፍ፣ ያእ ክኸውን ይኽእል፣ ታእ ክኸውን ይኽእል፣ ኑን፣ ዝኾነ። በዚ ድማ ሓርፍ ኣሎ፣ ዝኾነ፣ ጣእ ክኸውን ይኽእል፣ ሃእ ክኸውን ይኽእል፣ ዝኾነ ነገር። ሕጂ እንታይ ዘርእየኒ ዘሎ? ዳድ ኣብ መጨረሽታ እንተኾይና፣ ኣብ መጨረሽታ ቅርጺ ከምዚኣ ትመጽእ። ኣብ ማእከል እንተኾይና፣ ከምዚ ክትመጽእ እያ። በዚ ሓርፍ ኣሎ፣ በዚ ሓርፍ ኣሎ። ኣብ መጀመርያ እንተኾይና፣ ከምዚ ገይረ፣ በስ፣ ኸላስ፣ ከምኣ። ጣእ ግን ንሳ እያ። ጣእ ኣብ መጀመርያ ከምዚ ክትመጽእ እያ። ጣእ ኣብ ማእከል ድማ ጣእ ከምዚ ክትመጽእ እያ። ኣብ መጨረሽታ ግን ንሳ እያ። ጣእ፣ ጣእ እያ። ኣይትቕየርን እያ። ጣእ ወዛእ ቀሊል እዩ እቲ ጸሓሕፋ ናቱ። ጀስት ኢድ ዊጥ ኣቢልና ከምዚ ሓደ ኢድ ገለ ንሓርፍ ቦታ ክንገድፍ ኢና። ዛእ ወጣእ ከምኣ ዛእ እንሀለት ኣብ መጨረሽታ፣ ኣብ መጀመርያ ዛእ ንሳ እያ ሓርፍ። ኣብ ማእከል እንተኾይና ከምዚ ኢድ ዊጥ ኣቢለ ከምዚ እንሀለ እዚ ዛእ። ዛእ ኣብ ማእከል ድማ፣ ኣብ መጨረሽታ ድማ ከምኣ ኣይትቕየርን እያ፣ ዘ ሴም እያ ዛእ። ዓይን ከ? ዓይን ይቕየር እዩ። ዓይን ኣብ መጀመርያ ከምዚ ክትኸውን እያ፣ ከም ሃምዛ፣ ከምዚ ማለት እዩ። ዓይን። ለኣኑ ዓላ ክብል እንከለኹ ሕጂ ዓይን ኣምጺአ ከምዚ ላም ውስኽ ኣቢለ ዳሕራይ ስሞል እያ ዓላ። እንሀለ እዚኣ ዓላ። ዓላ እንተኾይና ከምዚ። ዓሊ እንተኾይና ግን ያእ ክገብር እየ። እዚኣ ዓሊ፣ እዚኣ ድማ ዓላ። ዓላ። እዚኣ ንእሽትለይ ኣሌፍ ኣሎ፣ እዚ ዓላ። እዚኣ ዓላ፣ እዚኣ ዓሊ። ዓይን መጀመርያ። ኣብ መጨረሽታ እንተኾይና ግን ከም ዘላ፣ ከምታ ናይ ኣሌፍ ባታ እያ ትወርድ። ኣብ ማእከል እንተ መጽያ ኸ? ኣብ ማእከል እንተ መጽያ ከምዚ ክገብራ እየ። ከምዚ። መሰለን፣ ኣልዕልም ክብል እንከለኹ፣ ኣሌፍ ከምጽየ፣ ላም ከምጽየ፣ እንሀለ እቲ ዓይን ሕጂ ከመይ ክመጽእ እዩ? ዓይን እንሀለ ከምዚ ክመጽእ እዩ። ዳሕራይ ላም ዕልም። ኣልዕልም። እዚኣ ዓይን እያ። ክብብ ከምዚ። እዚኣ ኣብ ማእከል ክትመጽእ እንከላ፣ I think እቲ ዓይን ቅርጹ ይፈላለ እዩ። ኣብ መጀመርያ ዓይን ብደይ ከርፍ፣ ኣብ ማእከል ከምዚኣ፣ ኣብ መጨረሽታ ከምዚኣ። ቀይን ከምኣ ድማ፣ ከም ዓይንን ቀይን ሓደ፣ ሓደ። ኣብ መጀመርያ እንተ ደኣ እንሀለ ቀይን፣ ቀይን። ጋሊ ክብል እንከለኹ ሕጂ ሽም ናይ ጋሊ፣ ጋሊ ማለት ክቡር። ጋይን፣ ኣሌፍ፣ ጋ፣ ዳሕራይ ላም፣ ዳሕራይ ያእ። ጋሊ፣ ጋሊ፣ ኤክስፐንሲቭ፣ ጋሊ። ኣብ ማእከል እንተኾይና ከም ዝበልናዮ ኣልጋሊ እንተ ኢለ፣ እቲ ዝኸበረ ኣልጋሊ፣ ኣልጋሊ፣ ኣልጋሊ እንሀለ ከምታ ዓይን፣ ጀስት እቲ ፍልልይ ንቑጣ ናቱ እዩ። ኣልጋሊ። ቃይን ኣብ ማእከል፣ ኣብ መጨረሽታ እንተ መጽያ ግን ከም ዘላ ትወርድ። ሕጂ እንታይ እዩ፣ ዓይንን፣ ዓይን ወገይን ሓደ እቲ ሕጊ ናቱ። ኣብ ማእከል ከምዚኣ ንጽሕፋ፣ ከምዚኣ ንጽሕፋ። ፋእ ኸ? ፋእ ከመይ እያ ትጽሓፍ? ፋእ ኣብ መጨረሽታ ኩሉ ሻዕ ከምቲ ኣሌፍ ባታ ዘላ ፋእ። ፋእ ኣብ ማእከል ጀስት እዚ ከርቭ ኣብዚ፣ እዚ ፋእ ኣብ መጀመርያ ከምዚኣ ክጽሕፋ። ፋእ። ፊ ክብል እንከለኹ ሕጂ ፋእ ከምዚ ምጽየ፣ ፋእ ፊ ክብል መጀመርያ እያ ፋእ ዘላ ሕጂ። ያእ ድማ ወስኽ። ፊ። ፊ። ፋ ክብል እንከለኹ ፋ ኣሌፍ ወስኽ ኣለኹ ምስኣ። ፋ ምስ ኣሌፍ። ፊ ምስ ያእ ከም ዘላ። ኣብዚ ፋ ኣብ ማእከል እንተኾይና ኸ? ልፋህሚ፣ ልፋህም ክብል፣ ኣው ኣልፋህም፣ ንምርዳእ፣ ኣልፋህም። ኣለፍ ከምፅአ ላም፣ ሕጂ ፋእ ከምፅእ ኣለኒ። ፋእ እንተ ደኣ ከምፅኣ ኮይነ ከም ዘላ ፋእ፣ ዳሕራይ ሃእ ሚም፣ ኣልፋህም። ኣልፋህም እንታይ እዩ ዝርዳእኒ ዘሎ? ፋእ እንተ ደኣ ኣብ ማእኸል መፅያ ከምዚኣ እየ ዝገብራ። ከምዚ ገይረ ፋእ በስ። ኩሉ ሻዕ ኣብ ማእኸል እንተ ደኣ ሓርፍ ክመፅእ ኮይኑ ላዝም ቦታ ናይቲ ካልእ ሓርፍ ኣብዚ ክገድፍ ኣለኒ፣ ነዚ ድማ ካልእ ክገድፍ ኣለኒ። ፋእ እናሃለ ቃፍ ከምኣ፣ ቃፍ ከምኣ ድማ ቃፍ፣ ቃፍ ኣብ መጨረሽታ ከም ዘላ ትወርድ። ቃፍ ወልቁርኣን ልመጂድ። ቁርኣን እንተ ደኣ ክብል ኮይነ ሕጂ ቃፍ ብቃፍ ክጅምር፣ ቃፍ ከምፅኣ እያ ከምዚ ትኽ ኣይዓፅፋን እየ። በዚ ሕጂ ከምዚ ይገብራን እየ፣ ኣይትኸውንን እያ እዚኣ። ከምዚኣ በስ ትኽ ቃ፣ ዳሕራይ ራእ ምስኣ ትኣስር ቁር፣ ዳሕራይ ኣለፍ መድ ናይ ኣለፍ ቁርኣን፣ ቁርኣን እናሃለ ቃፍ ቁርኣን። ቃላ ክብል እንተኾይነ ቃላ፣ ቃላ። ቁል እንተኾይና ቁል፣ ቁል ሁወ ላሁ ኣሓድ ቁል። ኣብ ማእኸል እንተመፅያ፣ እዚ ኩሉ ሕጂ ኣብ መጀመርያ ትመፅእ ዘላ ቃፍ፣ ቁርኣን፣ ቃላ፣ ቁል። ኣብ ማእኸል እንተመፅያ ኸ የቁሉ ክብል እንተኮይነ፣ ኣብ ማእኸል ማለት ሓርፍ ቅድሚኣ ኣሎ። ያእ እናሃለ ኣብዚ ኣሎ ያእ። ቃፍ ከምፅእ ሕጂ ቃፍ ከምዚ ገይረ ክኣስራ እያ። ቁ ላም ዋው ላም የቁሉ ይብል። ሕጂ እንታይ እቲ ኣብ ማእኸል ከም ኣብ መጨረሽታ ከምዚ ኣብ መጀመርያ ትኽ ቃፍ በደይ እንታይ ሽሙ ኣብ ማእኸል እንተኮይና ቃፍ ከምዚ በዚ ሓርፍ ቦታ ናይ ሓርፍ ክገድፍ እየ ዝኾነ ሓርፍ። ቀሊል እዩ። ጀስት እቲ ከርፍ እቲ እዚ ብዙሕ ፍልልይ የብሉን። ቃፍን ፋእን ጀስት እዚኣ መልጋስ ጥራይ። እቲ ብዙሕ ፍልልይ ዘለዎ ዓይን እዩ። ዓይንን ቀይንን፣ ዓይን ኣብ ማእኸል፣ ዓይን ኣብ መጀመርያ። እዚኣ ነልግሳ፣ እዚኣ ከርፍ የለን። ኣብ ማእኸል ኣብ መጨረሻ እንተመፅያ ከምዚ ትወርድ። ጣእ ወዛእ ቀሊል እዩ። ጣእ ወዛእ ዳድ ከም ዝበልናዮ እቲ ከም ፋእ ማለት እዩ። ከም ፋእን ቃፍን እዚ ዕፅፍ ዝበለ ነገር ነልግሶ። ሲን ወሺን ከምኡ ድማ ኣብ ፅሕፈት። رب لنا الخلق طهره فلا يحوي نزقا. أضفيت على الحسن العبقا، فالورد تضوع واعتنقا. حسن يا رب لنا الخلقا، طهره فلا يحوي نزقا. واجعله يقلد في صبر للهادي في حسن خلقا. حسن يا رب لنا الخلقا، فالعبد بأخلاق سبقا. أضفيت على الحسن العبقا، فالورد تضوع واعتنقا. حسن يا رب لنا الخلقا، طهره فلا يحوي نزقا. في جنة خلد مقعده، في قربك أحمد ملتحقا. من كان له خلق حسن سيكون الأقرب في الرفقا. أضفيت على الحسن العبقا، فالورد تضوع واعتنقا. حسن.